ሰላም ከመይ ጸንሑ ወራት ተኸታተልቲ ነዚ ሰዓት ዝሓረናዮም ሓጠርትን እዋናውን ዝወልናዮም ዜናታት ናብኩም መፂና ኣለና መኽታተልና ድማ ንዕድም ካብ ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ዝተዋሃበ መግለጺ ማእኸላይ ኮሚቴ ውድብና ህዝባዊ ወያነ ሓርነት ትግራይ ንዝሓለፈ 4 መዓልታት ከካይዶ ዝጸንሐ ስሩዕ ኣኼቡ ኣብ ዝሓዞም ኣጀንዳታት ብዕምቆት ዘትዩ ቀጸልቲ ኣንፈታት ብምቕማጥ ዛዚሙ ማእኸላይ ኮሚቴ ውድብና ህወሓት ኣብ ህልው ኩነታት ትግራይን ከባቢናን ኣፈጻጽማ መደባት ዝሓለፉ 3 ወርሕን ኣንፈታት ቀጸልቲ መደባትን መሰረት ገይሩ ብዕምቆት ዘትዩሎም ማእኸላይ ኮሚቴ ውድብና ኣብ ጉዳይ ተመዛበልትን ዝተሰደዱ ወገናትናን موحس لوالو مريتنا سناي من محدار كرمتاو مدبات وشت ودبن بزرزر زتة يخوينو أبتحت وررتي زساق زلو هزبنا حراك واتسن تمزابل توغناتنا وحسنهم تحليو بمسرة سممع بريتوريا أبزا حتر أوان كملسون زخل سلاماو بوليتكاو كالسيك جبار أبزمنا مهرتي 15 شوعتن 15 شمونتن عام تمرت نعرس مركوسا مع أخل أبز جبرة عمامات كرمتاو سرحتي ربرب كايدن سلام تسأتان هزبنا نموحس سناي محدار نمسفانن زخلو مدبات كفتسامون أنفتات قميت اللهم ማእኸላይ ኮሚቴ ውድብና ህወሓት ኣብ መስርሕ ቃልሲ ውድብ ብዝተፈላለየ መንገዲ ዝመጹ ፖለቲካዊ ኣፈላላያት ብምይይጥ እናኣለየን ኣብ ከይዲ ንዝተንጠባጠቡ ህንጸት እናካየደን ዓቕምታቱ ክእክብ ዝተፈለየ ኣረኣያ ሒዞም ካብ ውድብና ዝወፁ ኣካላት ዘለዎም ኣፈላላይ ብሰላማዊ ፖለቲካዊ ቃልሲ ክስጉሙ ከም ዝግባእ ብምዝታይ ዝህሉ ፖለቲካዊ ኣፈላላይ ከም ዘለዎ ኮይኑ ኣብ ሓበራዊ ብሄራዊ ኣጀንዳታት ትግራይ ሓቢርካ ንምስራሕ ዘኽእል ኣንፈተ ቀሚጡሎም ማእኸላይ ኮሚቴ ውድብና ህወሓት ሓድነት ህዝብና ንምዝራግ ብኸባቢያውነትን ካልኦት ድሑራት ኣረኣያታትን ዝንባለታትን ዝግበር ዘለዉ ምንቅስቃሳት ብኣግባቡ ብምቅላስ ሓድነት ህዝብናን ኣመራርሓን ንምስጥጣም ዝሕግዙ መደባት ኣነጺሩሎም ብተወሳኺ ትካላት ትግራይ ተልእኾን ብኣግባቡ ከይፍጽማ ዝተሓላላኸ ሽርሕን ጥቕዓትን እናበጽሕን ከም ዝርከብ ብምርዳእ ትካላዊ ዋልነት ዘን ትካላት ትግራይ ዝረጋግጽ መትከላውን ህዝባውን ቃልሲ ክካየድ ኣንፈተ ቀሚጡሎም ማእኸላይ ኮሚቴ ውድብና ምስ መንግስቲ ኢትዮጵያ ይኹን ካልኦት ዝግበር ርክባት ዝምልከቱ ጉዳያት ዘትዩ ኩሎም ርክባት ስምምዕ ፕሪቶሪያ ማእኸል ዝገበሩን ኩሉ ጉዳያት ብሰላምን ዘተን ክፍታሕ ቀጻል ጻዕርን ቃልስን ክካየድ ከም ዘለዎ ኣንፈተ ቀሚጡ እዩ ውድብና ህወሓት ንዝሓለፉ 50 ዓመታት በብእዋኑ መድረኻዊ ተልእኽኡ ንምፍጻም ዘኽእሎ ውሽጣዊ ምምዕራያት እናገበረ ዝመጸ ኮይኑ ኣብዚ ሕዚ እዋን ምስ ዝምዕብል ዘሎ ኩነታት ውድብና መድረኽ ዝጠልቦ ብቕዓት ወኒኑ ቃልሲ ህዝቢ ትግራይ ንምምራሕ ዘኽእሎ ምምዕራይ ንምግባር ምሁራትን ነባራት ዓቕምታትን ብምትእኻብ ክስራሕ ዝጸንሐ ሪፎርም ውሽጢ ውድብ ዝበጽሐሉ በርኪ ዝቐረበሉ ማእኸላይ ኮሚቴ ውድብና ኣብቲ ዝተዳለወ ቀዳማይ ረቂቕ ሪፎርም ካብ መሪሕነት ውድብና ጀሚሩ በብብርኩ ዝርከቡ ኣመራርሓን ኣባላትን ከምኡውን ምልኣተ ህዝብናን ዝተፈላለዩ ክፋላት ማሕበረሰብን ሓሳብ ክብሉን ክዓምቖን ኣንፈተ ቀሚጡሎም ኣብ መወዳእታ ህዝብና ዘልዕሎም ሕቶታት ንምምላስ ዘኽእል ርብርብ ክካየድን ዕማማት ግዚያዊ ምሕዳር ንምዕዋት ተዋሪድካ ንምስራሕ ዘኽእሉ ኣንፈታት ብምቕማጥ ስሩዕ ኣኼብኡ ዛዚሙሎም ኣብ ሱዳን ማዓስከር ተመዛበልቲ ሓያሎ ህፃናት ብሕፅረት ምግቢ ሞይቶም ኣብታ ብኹናት ዝተሃሰየት ሱዳን ኣብ ግዛኣት ምብራቕ ዳርፉር ዝርከብ ማዓስከር 13 ህፃናት ብሰንኪ ከቢድ ሕፅረት ምግቢ ከም ዝሞቱ ሰብ ሞያ ሕክምና ገሊፆም ኣብ ማዓስከር ላጋዋ ዝሰርሑ ኣባላት ዘለዎ ሞያዊ ትካል መረብ ሓኻይም ሱዳን ኣብቲ ማዓስከር ሰብኣዊ ኩነታት እናባእሰ ይኸይድ ከም ዘሎ ኣፍሊጡ እቲ 27 ነዋርሒ ቁፂሩ ዘሎ ዕናዊ ኩናት ዘስዕቦ ጥሜት ኣብቶም ተመዛበልቲ ሕፅረት ምግቢ ከም ዘጋደደ እውን ተገሊፁ እዚ ኣብ ከተማ ኤልዳይን ዝርከብ መዕቆቢ ብውሕዱ 7,000 ሰባት ዝነብሩሉ ኮይኑ ጋጋም ብዕጥቃት ጉጅለታት ተጥቃዓት ከም ዝወጽሑ ይፍለጥ ኣብታ ሃገር ጥሜት ከም ዘጋጠመን መጀመርታ ግዜ ኣብታ ምዕራብ ዳርፉር ትርከብ ማዓስከር እዩ ካብ ሽዑ ጀሚሩ ግን እቲ ጥሜት ናብ ካልኦት ከባቢታት እውን ተዘርጊሑ መረብ ሓኻይም ሱዳን ብሰነይ ዝሃቦ ሓበሬታ ማሕበረሰብ ዓለምን ሰብኣዊ ትካላትን ንነበርቲ ማዓስከር ብፍላይ ድማ ህፃናትን ነፍሰ ጡራትን ምግብን መሰረታዊ ክዳንን ክወሃቦም ንጽውዕ ክብሉ ገሊፆም بخالي زينانا دما بريدن أمريكا دونالد ترامب بريدن روسيا نبر ديمتر نزهاوا عزيز تختاخو رئيسات جورا مرسن مهاو لتا نيكلاساوين سامارينات عاوز ملكتن كوافتات كقمتا خمزة عزازة قليسو ترامب نزل سقوم تدزوا سدا إزومنا عشنة نوغوهارت مجلستات أو نلعل مخيق تصلو تراح مخانو قليسو قالات عزيزي ما قدست إيوم موزحته قديد ما نافزي تحاسب سعبين كوت حيخو الإيوم إذا حدا خاوت مقات أمتات كي يخون تسفاي قبريلو إذن كل التسامارينات كواو خمزة عسكرة بمسرة تدرو بروتوكول أمريكا قلتنن مدوفر
ወዲህ በቀረው አዋን የአሜሪካ ፋርሕ ዋዝነበረ ኮይኑ ኣብ ሞስኮው ዩክሬን ተኩስ ደው ንምባል ክስማዕማዕ እንተዘይኮይን ድማ ሓያል እገዳ ክዓርፋ ምዃኑ ዝሃበ መግለፂ ምላሽ ሂቡ ሩስያን ኣሜሪካን ኣብ ዓለም ዝበዝሐ ኒኩለሳዊ ኣፅዋር ዘለወን ሃገራት ኮይነን ክልቲአን ሃገራት ድማ ኒኩለሳዊ ሰማንያታት ኣለወን ትራምፕ ብባዕሉ ብትሩዝ ሸሻል ዘሕለፈ ጽሑፍ ካብ ተኹታኹም መግለጻት ናይቲ ኣብዚ ሕጂ እዋን ምክትል ኣቦ ወንበር ጸጥታ ፌደሬሽን ሩስያ ዘሎ ፕሬዚደንት ሩስያ ነበር መሰረት ብምግባር ክልተ ኒኩለሳውያን ሳማሪናት ኣብቲ ዝምልከተን ዞባታት ክቐርባ ኣዩ ዘለኹ ክብል ጽሒፉ ኣብቲ ዝዘርግሖ ጽሑፍ ግን ብዛዕባ ኒኩለሳዊ ሓይሊ ዝሰርሓ ወይ ኒኩለሳዊ ዕጥቂ ዘለወን ሳማሪናት ይጠቅስ ከም ዘሎ ይገለጸን بخالي زينانا دما فرنسا حنت تمهارين زفطرت تمثل ጸረ ሰሜናውነት ስዒቡ እተካይደ ዝነበረት መደብ ምጉዓዝ ቃዛዊነ ቋሪጻ ሚኒስተር አውሮፓን ጉዳያት ወጻኢ ፈረንሳይን እቲ ምርመራ ክስካብ ዝዛዘም ተወሳኺ መደብ ምጉዓዝ ከይካየድ ኣዝዩ ዘሎ ብሰንኪ እዚ ድማ ፈረንሳ ካብ ቃዛ ዝሃደሙ ፍልስጥማውያን ምቕባል ቋሪጻላ ኣብ ፈረንሳ ትርከብ ፍልስጥማዊ ተምሃሪት ብኢንተርኔት ጸረ ሰሜናውነት ዘረባታትን ብምዝርጋሕ ዝተኸሰሰት ኮይና ሰብ መዚ ብዛዕባ ምርመራ የካይዱ ከም ዘለዉ ሓቢሮም ኣለው እታ ጓል 25 ዓመት ጓል ኣንስተይቲ ማህደር ትምህርቲ ረኽቢ ኣብ ሰሜን ፈረንሳ ከተማ ሊል ክትመሃር ጸኒሓያ ብኻሊእ ዜናና ድማ ተሰነይ ባሮንቱን ከርከበትን ሙሉእ ተበጻሕነት ኤሌክትሪክ ረኽባ እየን ዘዋጋሽ ባርካ ተሰነይ ባሮንቱን ከርከበትን ሙሉእ ሽፋን ሓይሊ ኤሌክትሪክ ክረኽቡ ሚኒስተር ሃገራዊ ልምዓት ኤርትራ ዶክተር ጊዮርጊስ ተክለ ሚካኤል ገሊጹ እቲ ፕሮጀክት መንበሪ ገዛውቲ ንኣናእሽቱ ሕርሻታት ስርዓታት ቀረብ ማይ ዘጠቓለለ ንልዕሊ 235,000 ኤርትራውያን ሶላር ሚሊግራን ሲስተም ተጠቒምካ ተበጻሕነት ፀዓት ንምዕባይ ዝዓለመ እዩ ብተወሳኺ ኣብቲ ዝዋኒ ዝርከባ ልዕሊ 160 ኣብያተ ትምህርትን 9 ማእኸላት ጥዕና ተጠቀምቲ ከም ዝኸውን ተገሊጹ እቲ ፕሮጀክት ብሃገራዊ ሚኒስተር ኮርፖሬሽን ሓይሊ ኤሌክትሪክ ኤርትራ ብናይ ውሽጢ ሃገር ኩባንያታት ክፍጸም እዩ ንኻልኦት ከባብታት ሃገርና ኣገልግሎት መብራህትን ተጠቃምነት ኤሌክትሪክን ዝዕብነት ዘሎ ሕፅረታት ሙሉእ ብምሉእ ዘውግድ ከዓ ኣብ ደቀ መሓረ 30 ሜጋዋት ፀዓት ዘምንጩ ትካል ክህነፅ ምድላዋት ተወዲኡ ኣሎ ካብ ርሑቕ ገጠራት ኤርትራ ጀሚሩ ንመላእ ሃገር ምዕሩይ ዝርጋሕ ኤሌክትሪክ ንምዝርጋሕ ንኢንዱስትሪታት ሃገርና ኣገልግሎት ዝህብ ብገዚፍ ናይ ወፃኢ ሸርፍን ሃገራዊ ባጀትን ዝተጋብአ ዘመናዊ መመጨዊ ፀዓት ናብ ወደባት ኤርትራ ብቐጻሊ ይኣቱ ኣሎ ናቕፋ ፕረስ ካፖታ ልምዓት ምሁራት ፖለቲካናት ኦሮሞን መንግስቲ ብልጽግና ንምእላይ ኣብ ሲያትል ተራኸቡ ከካይድዎ ዝቐነዩ ዋዕላ ተዛዚሙ ኣሎ እዚ ብናይ ሲያትል ቃል ኪዳን ዝተሰነየ በዓል 9 ነጥቢ ዘለዎ ናይ ሓሳብ መግለፂ ብምውፃእ ኩሎም ህዝብታት ጎራውቲ ሃገራትን ኢትዮጵያ ክሓብርዎ ብመፀዋዕታ እዩ ተዛዚሙ ዘሎ بخالي زينانا دما أجدا صحابي تنبرت أديس أبابا كوميشن بوليس أديس أبابا تمالو دوت أم مجلسي أديس أبابا سجاتكم زل بمحبر تبقوا قطة أن تفتشن كبز كبار حبير الله بتوسع خذوا كوميشنر تهاجر يوتو وازلو ناي محاورة وسواتكم دخون بمحبر خمس هدنون حبير الله سلازم ما نبرت أديس أبابا دخونكم إيرتراين تجارون ناي موبايل لابتوب تفتشكم زجور دوت حنا حوالي تايم ملاخت سلازم ما خليكم إيرتراين تجارون أم موبايلكم زلو سلتات يخون زخونه يخون نحيلتات مكل خال سلتات باقو خم موبايلكم لابتوبن إليوا سرعات ود بجاش عقلو صيباتي أزلا بخالي زينانا دما هاجراو حيل فانو محرا ابزح الساعات ورق سراويت بلصقنا زورزو زلو خساراتات ما عليا يولون اقدم بيلو هاجراو حيل فانو محرا اب معراو ጎጃም አንጻር ሰራዊት ፌደራል ሓያል ግጥማት ከካይድ ቀን የመለው ሓይልታት ፋኖ ውሽጥ 3 ሰሙን ዘይመልእ ግዜ ኣብ ልዕሊ 30ታት ወረዳታት ክልል ኣምሓራ ልዕሊ 40 ውግኣት ተካይደም ኣለው ኣብዚ ውግእ ልዕሊ 800 ዝኾኑ ወታደራት ስርዓት ኢትዮጵያ ክመቱን ከለው ልዕሊ 1000 ድማ ተማሪኾም ኣስታት 2000 ድማ ብወለንቶም ብምጥፋእና ሓይልታት ፋኖ ምጽምባሮም ክፍለጥ ተኻኢሉ ኣሎ ኣብ ሰሙን ዘራራቡ ኮይኑ ዘሎ ጉዳይ ድማ ገለ ኣሃታት ሰራዊት ፌደራል ፈጺሞም ምድምሳሶም እዩ بخالي زينانا دما منغسي تراناي قدامነት ቀዳማይ ጀንዶ ገይሩ ሰርሕል ዘሎ ጉዳይ ፖሊስ ኮይኑ ምስ ጎራውት መሻራክቲ ሃገራት ሓቢርካ ምስራሕ እዩ መንግስቲ ኤርትራን ዝሓለፉ 20 ዓመታት ተገዳሲ ንጥፈታት ዘካየደ ኮይኑ ኣብዚ ሕጂ ግዜ ድማ ምስ ሃገረ ግብጽ ዝካየድ ዘሎ ጽምዶ ርክባትን መቐፀታናት ኮይኑ ይዝርከብ ኤርትራን ግብጽን ዝፈጠሩ ወታደራዊ ምትሕጋዝን ኪዳንን ንዘዋቀርን ኣፍሪካን ቀይሕ ባሕርን ናይ ጸጥታዊ ሕስነት ዘውሕስ እንኮ መንገዲ እዩ ምስ ጉዳይ ተታሓይዙ መረብ ሓበይታ ናቕፋ ፕረስ ለመውገጽ ገዳሲ ሓበይታት ስፊሩ ይርከብ ኣሎ ሓይሊ ባሕር ግብጽን ኤርትራን ኣብ ቀረባ እዋናት ሓበራዊ ወታደራዊ ልምድ ከካይዱ ምዃኖም እዩ ኣብዚ ሓበሬታ ስፊሩ ዝርከብ ዘሎ ኣብ መንጎ ክልቲአን ሃገራት ዝግበር ከምዚ ዓይነት ወታደራዊ ልምድ ጽልኡ ቀሊል ኣይኮነን ብተወሳኺ ድማ ግብጽ ምስ ኤርትራ ዘለዋ ዝምድና መሰረት ብምግባር ከምቲ ኣሜሪካ ኣብ ዝሓለፈ ዘቐረበቶ ሕቶ ኣብ ዓሰብ ወታደራዊ ማዓስከር ክህልዋ ግብጽ እውን ኣብ ዓሰብ ወታደራዊ ማዓስከር ክህልዋ ሕቶናዊ ክቡር ፕሬዚደንት ሃገር ኤርትራ ኢሳያስ ኣፈወርቂ ኣቕሪባ ከም ዘላ እዩ ዝግለጽ ዘሎ ብተወሳኺ ዜናና ድማ ግብጽ ካብ ኣሜሪካ ሓደሽቲ ሚሳኤላት ክትሸጠላ ከም ተስማዕምዐት ይዝከር ዝኸበርኩምን ዝኸበርክን ተኸታተልትና ነስ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ፀናሕኹም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታ ክሳብ ንራኸብ ሰላም ናትመነና በቡ ዘለኹም ሰላም ንዓኹም ይኹን ሰላም